ሻሎም ሻሎም አቦታት ብምክንያት መዓልቲ ቦታት እስኪ ሓደ በረኸት ክባርኸኩም ኣብ ላይፍኩም ምናልባት አቦታት ኮይንኩም ናይ አቦነትኩም ነገር ሰብ ክርዳኣልኩም ዘይከኣለ አቦታት ኮይንኩም እቲ ናይ አቦነትኩም ነገር ድማ ኣብ ደቅኹም ዲ ኣብ ሓዳርኩም ብግቡእ ክትገብርዎ ዘይከኣልኩም አቦታት ኮይኑ ሰብ ባህሪኡ ለበል ዘቐምጥ ስለ ዝኾነ ለበል ዝኾነ ሽም ዘቐመጠልኩም እሞ ድማ እቲ ሽምቲ ከዓ ብግብሪ ዘይኮንኩም ዝኾነ ማለት እዩ አቦታት ኮይንኩም ብዙሕናትኩም ጽባቐ ዝተደምሰሰ ዝጠፍአ አቦታት ኮይንኩም ብግቡእ ኣብ ናይ አቦታት ስፍራ ኮይንኩም ዘይትዋስኡ አቦታት ኮይንኩም ብዙሕ ናይ ዓለም ነገር ዝወሰደኩም ብዙሕ ናይ ምድሪ ኩነታት ዝወሰደኩም ነታ ስድራኹምን ደቅኹምን ምለሲልኩም ቁልሕ ክትብሉ ወይ ምስኦም ግዜ ክትወስዱ ዘይትኽእሉሉ ኩነታት ዝበጻሕኩም አቦታት ኮይንኩም ንስድራኹም ብዙሕ ፕሮቫይድ ንምግባር ቀረብ ንምቕራብ ክትብሉ እቲ ምስ ደቅኹምን ምስ ሓዳርኩምን ግዜ ንምሕላፍ ከም አቦታት ኮይንኩም ክትዋስእዎ ዘይትኽእሉ ብስራሕ ቢዚ ዝኾንኩም ንኹልኹም ብሓደ ማለት እዩ ዋላ እውን መንፈሳዊ አቦታት ኮይንኩም እቲ መንፈሳዊ አቦነትኩም ብግቡእ ክትርጎመልኩም ክረኣየልኩም ዘይከኣለ ኩልኹም ጽልለኹ ብሽም ኢየሱስ ጎይታ እንሆ እግዚአብሔር አቦ እቲ ዝኻ ዝሃብካየ ናይ አቦነት ጸጋ ብግቡእ ክረአን ጎይታ ሞገስ ክረክብን እግዚአብሔር መንፈስካ ክድግፍ ጽልለኹም ጎይታ በኢየሱስ ክርስቶስ ስም ነፍስ ወከፍ አቦታት እግዚአብሔር እንሆ ነዚ ቪድዮ ዝሪኡ ነዚ ቪድዮ ዝኽተሉ ጎይታ ብሽም ስልጣን ኢየሱስ ጽልለኹ ጽባቐ ናይ አቦነቶም ይመለስ እግዚአብሔር ብጌጋ ስረድኦም ዘበለ በዚ ሰዓት ዝመጎሶም ይመለስ ጎይታ ብሽም ኢየሱስ ደቆም አይተረዳእኽንን ብምባል እግዚአብሔር እንሆ ደቆም ዘይጽቡቕ ሽም ዝሃብዎም ዓሌቶም ዘይጽቡቕ ስም ዝሃብዎም ኮሚኒቲናቶም ዘይጽቡቕ ስም ዝሃብዎም እግዚአብሔር ዘዕበይዎም ደቆም ዘይጽቡቕ ስም ዝሃብዎም ዘብለ ኩሉ በዛ ሰዓት እዚኣ እንሆ ጽልለኹ ነገር ኩሉ ሽፍት ክገብር ነገር ኩሉ ክቕየር ጎይታ ጽልለኹ ንስኻ እግዚአብሔር እንሆ ሓድሽ ነገር ትገብር ኣምላኽ ኢኻ እሞ በዛ ሰዓት እዚኣ ስለዞም አቦታት እዚኦም ጽልለኹ ሓድሽ ነገር ክኸውን አቦ መራሒ እሞ ናይ ምሪሕነት ጸጋብኦም ክመጽእ አቦ ፕሮቫይደር እሞ ፕሮቫይድ ናይ ምግባር እግዚአብሔር ዓቕሚ ኣብኦም ክመጽእ አቦ መኻሪ እሞ ጎይታ ብሽም ኢየሱስ ናይ ምኽሪ ጸጋብኦም ክመጽእ እግዚአብሔር አቦ እንሆ እግዚአብሔር ስኻ ዝሃብካየ ብሉጽ ጽባቐ ኣለዎ እሞ ጽባቐኦም ክምለስ ጽልለኹም ጎይታ ኢየሱስ ኣብ መስቀል ተፈጸመ ክትብል እንከለኻ ንኹሉ ጠቕሊልካ ኢኻ ፈጺምካዮ ነዚ ናይ አቦነት ነገሩን ጎይታዬ ሪስቶርድ ክኸውን ኣብ አቦታት ኣብኡን ተፈጺሙ እዩ ዘይተፈጸመ ዋላ ሓደ ነገር ስለዘየለ በዛ ሰዓት እዚኣ እንሆ ጽልለኹ ብሽም ኢየሱስ አቦታት ዘበልኩም ኩልኹም ናይ አቦነት ጸጋ ትኻብ እግዚአብሔር ዝተቐበልኩምዎ ጸጋ ይመለሰልኩም እቲ ጸላእ ዘሕደገኩም ጸጋ ይመለሰልኩም እቲ ሰብ ብዘይፍላጥ ዘሕደገኩም ጸጋ ይመለሰልኩም እቲ ደቅኹም ዛዕበኹሞም ብዘይፍላጥ ዘሕደጉኹም ናይ አቦነት ጸጋ ይመለሰልኩም ብሽም ኢየሱስ ተወስደልኩም ዘበለ ምርኮ ይመለስ ዝተሓድገኩም ዘበለ ይመለስ እዳውኩም ባዶ ዘትረፈ ዘበለ ናይ ጸላእ ምኽሪ ወቃዕኽዎ ብሽም ኢየሱስ እንሆ ጽልለኹ ነገራትኩም ኩሉ ሪስቶርድ ይኹን ሪስቶሬሽን ይምጻእ ጎይታ እንሆ ደጊመ ንኹሉ ይሐድሰሎ ከም ዝበልካ እግዚአብሔር ነዞም አቦታት እዚኣቶም ነገራቶም ኩሉ ክሕደስ ጽልለኹም ናይ ምሕዳስ መንፈስ ናይ ምሕዳስ ጸጋ ናይ ምሕዳስ ቅብኣት ጎይታ ብሽም ኢየሱስ ክምለሰሎም ጽልለኹም እግዚአብሔር ናይ ትማል እናዘከሩ ክመላለሱ ዘይኮነ ሓድሽ ነገር ኣብኦም ክመጽእ ጽልለኹም ቅድሚ ሕጂ ዘይከድዎ ጎድናታት ቅድሚ ሕጂ ዘይረገጽዎ ጎድናታት ኣብ ህይወቶም ሓድሽ ምዕራፍ ክመጽእ ጽልለኹም ብሽም ኢየሱስ እንሆ ኣብ ህይወትኩም ሓድሽ ምዕራፍ ይከፈት ናይ አቦነት ሓድሽ ምዕራፍ ናይ አቦነት ሓድሽ ጸጋ ኣብቲ ዘለኹም ኣብ ስድራ ድዩ ኣብቲ ዘለኹም ኣብታ ማሕበር ኣምላኽ ድዩ ኣብ ዘለኹም ኣብቲ ኮሚኒቲ ድዩ ብሽም ኢየሱስ እቲ ናይ አቦነት ጸጋ ይመለሰልኩም ሪስቶርድ ይኹን ጎይታ ብሽም ኢየሱስ እንሆ እባርኹም ኣለኹ እግዚአብሔር ይባርኽኩም ተባረኹ ብሩኻት አሜን